እግዚኣብሔር ይመስገን። ሎሚ ካብ ቀዳማይ ቆሮንጦስ ቀዳማይ ቆሮንጦስ ምዕራፍ 11 ምዕራፍ 11 ቁጽሪ 1። እዚኣ ትምህርትና። እግዚኣብሔር ይመስገን። እንታይ ትብል? ከምቲ ኣነ ንክርስቶስ ዝመስሎ ዘለኹ ንስኻትኩም ድማ ንዓይ ምስሉ። መን እዩ ዝብል ዘሎ? ሃዋርያ ጳውሎስ እዩ። ከምቲ ኣነ ንክርስቶስ ዝመስሎ ዘለኹ ንስኻትኩም ድማ እንታይ ይኾን? ንዓይ ምስሉ። እግዚኣብሔር ይመስገን። ሎሚ ትምህርትና ኣርእስትና ሒዘ ዘለኹ ንክርስቶስ ምምሳል እዩ። እግዚኣብሔር ይመስገን። ስለዚ መለክዒና እንታይ እዩ? እግዚኣብሔር ይመስገን፣ ክርስቶስ። ክርስቶስ እግዚኣብሔር። ብምንታይ ኢና ንመስሎ? ንክርስቶስ ምምሳል ዝብል ትምህርትና እግዚኣብሔር ይመስገን። ህይወትና፣ ኣነባብራና፣ ካራክተርና፣ ጠባይና በቃ ንክርስቶስ ይልበሶ ዘለና ቃል እግዚኣብሔር። እቲ ጠባይና ኣነ ዘለና ብዙሕ ጠባይ ዘለና ኢና። ማለት ብዙሕ ብዙሕ ነገር ግን ኣብ ቤቱ ምስና ነፀናለን ኣብ ቃሉ ግን እናተለወጥና፣ እናተቐየርና፣ እናተቐረፅና፣ እናተስተኻኸልና፣ ዝድርበይ እናተደርበየ፣ እናተኣረና፣ ናበይ ንምስሊ ወዱ እናመሰልና፣ ናበይ ንኸይድ? ንክርስቶስ እናመሰልና እናኸድና። ሕጂ እግዚኣብሔር ይመስገን እንታይ እዩ ንዓና ኮር ቢልድ ዝኾነና? ክርስቶስ እዩ። ጎይታና የሱስ ክርስቶስ እዩ። ስለዚ ኣሰር ኣሰሩ ክርስቲያን ማለት እኮ ኩሉ እንትንኡ ንክርስቶስ ዝመስል ማለት እዩ። ብኸምኡ እንዲዮም ኣብ ኣንጾኪያ ቤተክርስትያን ከምኡ ኢሎም ክርስቲያን ኢሎም ኣዘራርቦም ነገራቶም ኩሉ በቃ ኩሉ ነገሮም ንክርስቶስ ስለ ዝመስሉ ክርስቲያን ኢሎም። ስለዚ ድማ ንሕና ድማ እግዚኣብሔር ይመስገን እታ መጨረሻ ዴስቲኔሽንና እታ ንኸዳ ከድና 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 ንክርስቶስ እናመሰልና እናተለወጥና ካብ ክብሪ ናብ ክብሪ እናተለወጥና ንክርስቶስ እናመሰልና እግዚኣብሔር ይመስገን። ስለዚ ኣምላኽ ይባረክ። ኣብ እምነትና እውን ተሪና ኣብ ዕብራውያን እንታይ ይብል? ነቲ ጀማሪ እምነትኩም ደምዳሚ እምነትኩም ንክርስቶስ ጠምቱ። ንጥምቶሲ ንክርስቶስ እዩ። ንዓና ሰብ ፎርቢድ ክኾነና ኣይክእልን። ሰብ ምኽንያቱ ክወድቕ ይኽእል እዩ። ሰብ ደው ክብል ይኽእል እዩ፣ ክቕጽል ይኽእል እዩ። ነዚ እዩ ጎይታ ዘለበመና ደቂ። ጎይታሲ የእንትና ፎካስ ክንገብሮ ዘለናስ ንክርስቶስ። ነቲ ጀማሪ እምነትና ደምዳሚ እምነትናሲ ንክርስቶስ ክንጥምት። እግዚኣብሔር ይመስገን። ምኽንያቱ ቃል እግዚኣብሔር እዩ። ኣብ ሰብ እንተተወኪልካ ንዑ ድሕሪ ርኢኻ ኣብ መጨረሻ ክትወድቕ ኢኻ። ነዚ እኳ ቃል ኣምላኽ እቲ ኣብ ሰብ ተወከለስ እንታይ ይኾን ይብሎ? ርጉም እዩ። ኣብ እግዚኣብሔር ክንውከል፣ ኣብ ቃሉ ክንውከል፣ ኣብ ክርስቶስ ክንውከል፣ ንዕኡ ክንጥምት ነዚ ኢና ተጸዊዕና። እግዚኣብሔር ይመስገን። ስለዚ እግዚኣብሔር ይመስገን ኩሉ ግዜ ህይወትና ኣሕዋተይ። ስለዚ ኣብ ኤርምያስ 17 ከማን ክንሪኦ ንኽእል ኢና እንተንቢብናዮ ቃል እግዚኣብሔር ይነግረና። ኣብ ኤርምያስ 17 ኣምላኽ ይባረክ። ትንቢት ኤርምያስ ከምኡ እውን ምስ የሱስ ትንቢት ኤርምያስ 17:5 እግዚኣብሔር ከምዚ ይብል ኣሎ፣ ኣብ ሰብ ዝውከል ቅልጽሙ ኣብ ስጋ ዝገብር ብልቡ እውን ካብ እግዚኣብሔር ዝርሕቕ ሰብ ርጉም እዩ። ንሱ ከም ንቑጽ ቅጥቃጥ ኣብ በረኻ እዩ፣ ኣብ ምድሪ ኣጻም፣ ኣብ ምድረ በዳ፣ ኣብቲ ሓደ እኳ ዘይንብሮ ምድሪ ጨው ይነብር እምበር ጥዑም ምስ መጸ ኣይህልዎን እዩ። እቲ ኣብ እግዚኣብሔር ዝውከል ትጽቢቱ ኸኣ ኣብ እግዚኣብሔር ዝገብር ሰብ ብሩኽ እዩ። ንሱ ከምታ ኣብ ጥቓ ማይ እተተኽለት ሱራ ኣብ ሩባ ኣቢሉ ዝሰፍሕ ኦም እዩ። ዋዒ እንተመጸ ኣይትፈርህን፣ ቆጽላ ኸኣ ሰሚሩ ይነብር። ብዓመት ደርቂ ኣይተንክርን፣ ካብ ምፍራይ እውን ኣይተቋርጽ። እግዚኣብሔር ይመስገን። ህይወት ፍልይ እዩ። እቲኣ ክትነቅጽ ከላ፣ እቲኣ ግን እታ ኣብ እግዚኣብሔር ተወከለት ፍሬኣ እናፈረየ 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 ክኸድ ከሎ ኢና። ስለዚ እግዚኣብሔር ይመስገን፣ ጎይታ የሱስ ክርስቶስ ህይወቱ ከመይ? እስኪ ህይወቱ ንርኣይ እግዚኣብሔር ይመስገን። ስለዚ ንክርስቶስ ልበሱ ድሕሪ ኢልና ከምዛ ክዳንና ንለብሳ ንክርስቶስ ድሕሪ ለቢስናሲ እንታይ እቲ ካራክተር ናይ ጎይታ የሱስ ክርስቶስ? ጎይታ እቲ ቀዳማይ ካራክተሩ ናይ ፍቕሪ እዩ ነይሩ። ኣብ ዮሃንስ 15 ክንሪኦ ንኽእል ኢና። ጎይታ የሱስ ክርስቶስ ምእንቲ ሓጢኣትና፣ ምእንቲ በደልና፣ ምእንቲ ኣበሳና፣ ንሕና ሓጢኣተኛታት ከለና ሞት ዝግብኣና እንታይ ኮይኑልና? ምእንታና ተሰቒሉ፣ ምእንታና ሞይቱ፣ ብደሙ ድማ ዓዲሉና፣ ጥሪቱ ገይሩና፣ ውሉዱ ገይሩና። እግዚኣብሔር ኣምላኽ ተመስገን። ስለዚ ሞት ዝግብኣና እንታይ ኮይና? ህይወት ሂብና፣ እግዚኣብሔር ይመስገን። ስለዚ እግዚኣብሔር ይመስገን፣ ከምቲ ኣነ ዘፍቀርኩኩም ሲ እንታይ ኢልና? ንሓድሕድኩም ተፋቐሩ፣ እግዚኣብሔር ይመስገን። ስለዚ ናይ ጎይታ የሱስ ክርስቶስ ሓንቲ መለለዪ እንታይ? ፍቕሪ እያ። ንሕና ክንፍለየና፣ ዓለም ትፈልጠና ብምንታይ እያ? ብፍቕሪ እያ። ኣብ ንሓድሕድና ፍቕሪ ምህላና ሲ ደቂ መዛሙርቲ ምዃንና ናይ ጎይታ ሲ መለለይና እዩ። ስለዚ እግዚኣብሔር ይመስገን፣ ጎይታ እንታይ ዝብለና ዘሎ? ከምቲ ኣነ ዘፍቀርኩኹም ንሓድሕድኩም ብንጹህ ልቢ። እግዚኣብሔር ይመስገን። ስለዚ እግዚኣብሔር ይመስገን፣ ዋላ ፍቕሪ እንተዘየለ ንሪኤና፣ ፍቕሪ እንተዘየለ ኩሉ ከንቱ እዩ። ኣብ ቀዳማይ ቆሮንቶስ 13 ክንሪኦ ንኽእል ኢና። እግዚኣብሔር ይመስገን፣ ዋላ ናይ ትንቢት ጸጋ ይሃልወካ፣ ዋላ ዘግዕዝ እምነት ይሃልወካ፣ ዋላ ዝተፈላለየ ኣገልግሎት እንተለካ፣ ብዘይ ፍቕሪ እንታይ እዩ? ኩሉ ከንቱ እዩ። ስለዚ ናይ ፍቕሪ ዕዳ ኣለና። ፍቕሪ ኸኣ ትእዛዝ እዩ። ፍቕሪ ሲ ትእዛዝ እዩ። ንጸላእኻ ከማን ኣፍቅር ተባሂሉ። እዚ ብስጋ ክትገብሮ ይትኽእል ኢኻ፣ ግን ጎይታ ጸጋኻ የብዝሓልካ እዩ። ንጸላእኻ እንተጸመየ ኣብልዓዮ፣ እንተጸመአ ድማ እንታይ ግበሮ? ኣስትዮ። እግዚኣብሔር። ስለዚ እዚኣ ክንለብሳ ዘለና ኣሕዋተይ። ኩሉ ጌርና ፍቕሪ ተዘይብልና ኩሉ ከንቱ እዩ ኣሕዋተይ። ስለዚ ጎይታ የሱስ ክርስቶስ በቃ ናይ ፍቕሪ እዩ፣ እግዚኣብሔር ይመስገን። ንሕና ሞት ዝግብኣና ሲ እንታይ ጌርና? ህይወት ሂቡና፣ እግዚኣብሔር ይመስገን። ነዚ እዩ ሕጂ ከምቲ ኣነ ዘፍቀርኩኹም ሲ ንሓድሕድኩም ሲ እንታይ ግበሩ? እግዚኣብሔር ይመስገን። ካልእ ናይ ጎይታ የሱስ ክርስቶስ ካራክተር እንታይ እዩ? ትሕትና። ኣብ ክሳይ ክነንብቦ ኢና፣ ኣብ ፊልጵ 2፣ ፊልጵ 2 ፊልጵ ካብ 2፣ ዋላ ካብ ንብል ብሓንቲ ሓሳብ ብምዃንኩም፣ ብሓንቲ ፍቕሪ ብምህላውኩም፣ ብሓንቲ ነፍሲ ኮንኩም ሓደ ብምሕሳብኩም ሓጎሰይ መልኡ ምስ በለ፣ ሓንቲ እኳ ንርእሰይ ይጥዓመኒ ብምባል ወይ ምውዳስ ከንቱ ኣይትግበሩ። ብትሕትና ግና እቲ ሓደ ነቲ ሓደ ካብ ርእሱ ኣብሊጹ ይርኣዮ። ነፍሲ ወከፍ ንብጻዩ ደኣ እምበር ነፍሲ ወከፍ ንርእሱ ዘሕይሾ ኣይጠምት። እቲ ኣብ ክርስቶስ የሱስ ዝነበረ ሓሳብ እንታይ ይኹን? ኣባኻትኩም ይሃሉ። ንሱ ብመልክዕ ኣምላኽ ክነሱ፣ ነቲ ማዕረ ኣምላኽ ምዃኑ ከም ምምንዛዕ ኣይረኣዮን። መልክዕ ባርያ ወሲዱ ርእሱ ኣሕሰረ፣ ሰብ እውን መሰለ። ብንብረቱ ከም ሰብ ኮይኑ ተረኽበ። ርእሱ ክሳብ ሞት ኣትሓተ፣ ክሳብ ሞት ኣብ መስቀል ተኣዘዘ። ስለዚ ኣምላኽ ክነሱ መልክዕ ባርያ ወሲዱ ትሕት ኢሉ መጺኡ። እግዚኣብሔር ይመስገን። እግዚኣብሔር ጎይታ ትሑት እዩ። ኣምላኽ ይባረክ። ስለዚ ኣምላኽ ክነሱ፣ ጎይታ ክነሱ፣ ኩሉ ከኣሊ ክነሱ ሲ መልክዕ ባርያ ወሲዱ። ባርያ ሲ፣ ናይ ባርያ ነገር ሲ፣ ባርያ ሲ ዝገበርካ እዩ። ተደሊኻ ትሸጦ፣ ተደሊኻ ትልውጦ፣ ባርያ ሲ ተደሊኻ ተብልዖ፣ ተደሊኻ ተስትዮ፣ ተደሊኻ ጾሙ ተሕድሮ። ጎይታ ከዓ ንዓና ክብል ሲ እንታይ ኮይኑ? ትሕት ኢሉ። ስለዚ እንታይ ይብለና? ነፍሲ ወከፍ ሓደ እኳ ንርእሰይ ይጥዓመኒ ብምባል ወይስ ንውዳሴ ከንቱ ኣይትግበሩ። ብትሕትና ግን እቲ ሓደ ካብ ርእሱ ኣብሊጹ ይርአ። ስለዚ ትሕትና ከዓ ክንዕጠቕ የድልየና ኣሎ ጎይታ። እቲ ሓደ ካራክተር ናይ ጎይታ የሱስ ክርስቶስ ትሕትና እዩ። እግዚኣብሔር ንትሑታት ጸጋ እዩ፣ ንዕቡያት ድማ እንታይ ይገብር? ይማኸቶም። ዕቡይ መን እዩ? ሰይጣን እዩ። ናይ ጎይታና ንሪኦ፣ ጎይታና ትሑት እዩ፣ ሰይጣን ከዓ ዕቡይ እዩ። ሰይጣን ሲ ኣነ ኣነ ዝብል መንፈስ ዘለዎ እዩ። ናይ ትዕቢት መንፈስ ስለ ዘለዎ መጨረሻ ወዲቑ። እግዚኣብሔር ንዕቡያት እንታይ ይገብረሉ? ይመዓቶም፣ ይጻረሮም። እግዚኣብሔር ግን ንትሑታት እንታይ ይገብር? ጸጋ ልዕል ከዓ የብሎ። እግዚኣብሔር ይመስገን። ስለዚ ጎይታ የሱስ ክርስቶስ ንደቀ መዛሙርቱ እንታይ ገይርዎም? እግሮም የሕጽብዎም፣ ትሕት ኢሉ እግሮም። ስለዚ ኣነ መምህር ክነሰይ ከምዚ ካብ ገበርኩ፣ ንስኻትኩም ድማ ንሓድሕድኩም እንታይ ግበሩ? እግርኩም ንሓድሕድኩም ተሓጻጸቡ፣ ትሕት በሉ። እቲ ካባኹም ልዕል ክብል ዝደልየስ እንታይ ይኹን ይብሎ? ናይ ኩላትኩም ግዙእ ይኹን። ስለዚ ባርያ ክትኮን ከለኻ፣ ትሕት ክትብል ከለኻ፣ ልዕል ትብል። እግዚኣብሔር ንፍጥረት ጸጋ እዩ። ስለዚ እግዚኣብሔር ይመስገን ብዝተሓትናዮ መጠን ኣምላኽ ድማ ልዕል የብለና። ብዝተሓትናዮ መጠን እግዚኣብሔር ጸጋ የብዝሓልና። ብዝተሓትናዮ መጠን እግዚኣብሔር ድማ ምርኡይ ይገብረካ። ስለዚ ትሕት ዝበልኩም ትዝክርዎ ኢኹም ደቂ ዘብዴዎስ ኣዲኦም እንታይ ኢላ ብየማንን ጸጋምን ግበረሉ ክትብል ከላ። ስለዚ እቶም ካልኦት ደቂ መዛሙርቲ ከመይ እዮም ኮርዮም? ጎይታ የሱስ ክርስቶስ ዝበሎም ቃል እውን ንፈልጦ ኢና። እንታይ ይገብረና? ኩሉ ግዜ ኣነ ክንብል ዘይኮነስ፣ ኣነነት ክንብል ዘይኮነስ፣ ኣነ ዝቕመጥ ዘይኮነስ፣ ትሕት ክንብል ከለና ጎይታ ድማ ባዕሉ ልዕል የብለና። ስለዚ ናይ ምልዓል እታ ፎርሙላ እንታይ ትሕት እያ። ንኣሕዋትካ ትሕት ኢልካ ግዝኦም ክትኮን ከለኻ፣ ከተገልግሎም ከለኻ፣ ከተስተናግዶም ከለኻ እግዚኣብሔር ድማ ልዕል የብለካ። ጎይታ እኮ ኣምላኽ ነፍሱ ሲ እንታይ የገልግል እዩ ነይሩ። እግዚኣብሔር ይመስገን። ስለዚ እዚ ሓደ ናይ ጎይታና የሱስ ክርስቶስ ባህሪ ማለት እዩ። ዮሃንስ ረእይዎ። ዮሃንስ እንታይ እዩ? ኣነ ክንእስ ንሱ ክዓቢ፣ ኣነሲ ኣእጋር ኣስኣኑ ከማን ክኣስር ኣይበቅዕን እየ። ኣሕዋተይ፣ ሎምዚ ግዜ እዚ ንሪኦ ዘለና እንታይ እዩ? ሎሚ ሰብ ኣነ ዝብለሉ ግዜ ኢና ዘለና። ሎሚ ኣብ ሜድያ ድሕሪ ርኢኹምዎ ሰብ ባዕሉ ሽሙ ለጢፉ ኣንነቱ ዝገልጸሉ እዩ። በዓል ጳውሎስ ክንርኢ ከለና ኣነ እቲ ቀዳማይ ሓጢኣተኛ ክብሉ ከለዉ፣ ትሕት ክብሉ ከለዉ እግዚኣብሔር ይመስገን። ስለዚ እዚ ነገር እዚ ክንገብር ከለና ኣምላኽ ብኡ ሓቂ እግዚኣብሔር ጸጉኡ ኣብዚሑ እግዚኣብሔር ድማ ክብ የብለና ማለት እዩ። እግዚኣብሔር ይመስገን። ስለዚ ትሕትና ክንፍጠር ኣምላኽ ይደለና ማለት እዩ። እቲ ሳልሳይ ካብ እዙዝ ጎይታ የሱስ ክርስቶስ ኣብ እንታይ ኣቢልና? ንሱ ብመልክዕ ኣምላኽ ክነሱ ነቲ ማዕረ ኣምላኽ ምዃኑ ከም ምምዛዕ ኣይረኣየን እዩ። መልክዕ ባርያ ወሲዱ ርእሱ ኣሕሰረ፣ ሰብ መሰለ፣ ብንብረቱ ከም ሰብ ኮይኑ ተረኽበ። ርእሱ ክሳብ ሞት ኣትሓተ፣ ክሳብ ሞት ኣብ መስቀል ደኣ ተኣዘዘ። ኣምላኽ ነሱ ክሳብ ሞት ተኣዘዘ። ምእዛዝ በረኸት ኣለዎ ኣሕዋተይ። ምእዛዝ፣ ድሕሪ ምእዛዝ ዘሎ በረኸት ግን ኣለዎ። ተተኣዚዝና ሕራይ እንተኢልኩም፣ እሺ እንተኢልኩም ብጣዕሚ እዛ መሬት እያ ክትረኽቡ ኢኹም ኢለና። ምእዛዝ ሓደ በረኸት እዩ። ካብ መስዋእቲ እንታይ ይብሎ? ካብ መስዋእቲ ምእዛዝ ይበልጽ ወይ ድማ ምሕረት ይሓይሽ። ስለዚ ክንእዘዝ ከለና እግዚኣብሔር ይመስገን ጎይታ የሱስ ክርስቶስ ከማቲ ናብ ዮሃንስ ክመጽእ ከሎ ሲ ትዝክሮ ተኾንኩም ኣነ ጠበቃ ካብ ከሎ ሲ ግብሪ ጽድቂ ክንገብር ይግብኣና እዩ፣ ግደፍ ደኣ እዩ ትሕት ኢሉ ክእዘዝ ከሎ ኢና ጎይታ ክንክነሱ። ስለዚ እቲ ሳልሳይ ባህሪ ከዓ ምእዛዝ ኣሕዋተይ ንሓድሕድና ክንተኣዛዘዝ ፍቓድ እግዚኣብሔር እዩ። ስለዚ ኣብ ምእዛዝ በረኸት ኣሎ። ጎይታና ከዓ እቲ ዓብዪ ባህሪኡ ናይ ምእዛዝ እዩ። ዋላ ኣብ ዓለም ከሎ ማለት ኣብ ምድሪ ከሎ ንዮሴፍን ንማርያምን ይእዘዝ ነበር። ዝእዘዝ ልቢ ይሃልወና እግዚኣብሔር። እዚ ዝደለና ኣምላኽ ይባረክ። እንተተኣዚዝና በረኸቱ ብኡ መጠን ድማ ኣባና ይውረድ ማለት እዩ። እቲ ራብዓይ ድማ ይቕረ ዝብል ምሕረት ዝብል እዩ። ስለዚ ጎይታሲ ይቕረ ዝብል ምሕረተኛ እዩ። ናይ ምሕረት ልቢ ዘለዎ እግዚኣብሔር ይመስገን። እዚ ድማ ኣባና ክህሉ፣ እዚ ድማ ክንለብሶ። ጎይታ የሱስ ክርስቶስ ንጴጥሮስ እንታይ ኢልዎ? ሓውካ ክንደይ ሻዕ ተበደለካ ይቕረ በለሉ ኢሉ። ሸውዓተ ግዜ 70። መዓልቲ እኳ እዩ። ስለዚ እዚ ጸጋ እዚ እግዚኣብሔር የብዝሓልና፣ ብኡ መጠን ድማ ክንባረኽ ንርኢ። ጎይታና ሲ እንታይ ነይርዎ? ይቕረ ዝብል፣ ምሕረት ዝገብር። ነታ ዘማዊት ሰበይቲ ትዝክርዎ ዲኹም? ዘምያ ዶሲ ኩሎም ናብ የሱስ ኣምጺኦም ብእምኒ ገይሮም ክድርብያ ከለዉ እንታይ ኢሎም? ካባኻትኩም ሓጢኣት ዘይብሉ እንታይ ይበላ? መጀመርያ ይደርብየላ ኢሎም። ኩሎም ግን ተወቒሶም እንታይ ገይሮም? ገዲፎማ ከይዶም። እንታይ ኢልዋ ነታ ሰበይቲ? ኣነ እውን ደጊምካ ኣይትበድል እዛ ጓለይ፣ ኣነ እውን ምሕረት ገይረልኪ ኣለኹ። ጎይታሲ ናይ ምሕረት ኣምላኽ፣ ጎይታሲ ይቕረ ዝብል ኣምላኽ እዩ። ጎይታሲ ብዝጠዓስ ብዝምለስ ምሕረት ኣምላኽ። እግዚኣብሔር ብምሕረት ኣዝዩ ሃብታም እዩ። ንቑራ ደንጓይ ዝበሎ እኳ እዩ። ሓጢኣትና ሲ ኣብቲ ምርሳዕ ባሕሪ ዝደርበዮ ኣይጸባጸብን እዩ እግዚኣብሔር ይመስገን። ምሕረተኛ ኣምላኽ። ስለዚ ንሕና ድማ ምሕረት ክንገብር ይቕረ ክንብል ጎይታ ደልየና። መሓርቲ እንታይ ይብለና? መሓርቲ ምሕረት ቃል እዩ። እዚ ባህሪ ናይ ጎይታና የሱስ ክርስቶስ፣ ባህሪ ናይ እግዚኣብሔር እዩ። ሕጂ ንዕኡ ክንለብሶ ኢና። ናይ ጎይታ ከዛ ሰባት ዝኾንናሲ ንጎይታ ክንመስል፣ ንጎይታ እቲ ዝበለና መምርሒ ክንገብር ጎይታ ጸዊዑ የድሕና። እግዚኣብሔር ዝገብር ኣምላኽ እግዚኣብሔር ይመስገን። ስለዚ መሓርቲ ደንገጽቲ፣ ዋላ ኣብ ሰማይ ትነብር ኣቦና ስምካ ይቀደስ ክንብል ከለናሲ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ፣ ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ንሕና እንተሓደግና እግዚኣብሔር። ስለዚ እግዚኣብሔር ይመስገን ኣምላኽ ጎይታ የሱስ ክርስቶስ ሓደ ድማ ናይ ምሕረት ይቕረ ዝብል ልቢ ነይርዎ። ንሕና ድማ እዚ ልቢ ዝህልወና ጎይታ ደሊና። እቲ ካልኣይ ከ ሕያው ይዋሳእ ዝድንግጽ ርሕሩሕ ልቢ ነይርዎ ጎይታ። ጎይታሲ ሓደ ግዜ በቃ ምሉእ መዓልቲ ክምህሮም ምስ ወዓለሲ ከም ክስታይስ ክገድፎም ኣይደልን። ገለ ኣለኩም ዶ ዝብላዕ እባ ሃብዎም ክብሎም ከሎ ንደቀ መዛሙርቱ እዩ። ስለዚ ይድንግጽ። ነቲ ክልተ ዓሳን ሓሙሽተ ባንን እንታይ ገይርዎ? ኣባዚሑ ድማ ሂብዎም። ከምዚ ጓሳ ዘይብለን መጓሰ ኮይነን ክጠፋስ ኣይደልን፣ ደንገጸለን እዩ ዝብለና። ጎይታናስ ርሕሩሕ እዩ። እግዚኣብሔር ኣምላኽ ተመስገን ይኹን። ስለዚ እዚ ልቢ ክህልወና፣ ዝድንግጽ ልቢ፣ ዝርሕርሕ ልቢ፣ ዝጓሲ ልቢ ክህልወና ጎይታ ይደሊ። እቲ ሻድሻይ ድማ ናይ ጸሎት ሰብ። ጎይታ ኩሉ ግዜ እንታይ ነይሩ? ምስ ኣቦኡ እንታይ ይገብር ነይሩ? ኮሙኒኬሽን ይገብር ነይሩ። እንታይ? ብጸሎት። ናይ ጸሎት ሰብ ነይሩ፣ ይጸሊ ነይሩ። እግዚኣብሔር ይመስገን። ስለዚ እዚ ድማ ስለ ዝጸለየ ድማ ጎይታ እግዚኣብሔር ይመስገን ካብ ኣቦኡ ተቐቢሉ ድማ ብዙሕ ነገር ይገብር ነይሩ። ኣጋንንቲ የውጽእ ነይሩ፣ ሕሙማት ይፍውስ ነይሩ፣ ዝተደርመሱ ድማ የጥዒ ነይሩ። እግዚኣብሔር ይመስገን። ስለዚ ጸሎት ድማ ኣድላዪ እግዚኣብሔር ይመስገን። ስለዚ ናይ ጸሎት ሰብ ክንኮን፣ ሕብረት ምስ ጎይታና የሱስ ክርስቶስ ክንገብር፣ ድምጺ ጎይታና የሱስ ክርስቶስ ክንሰምዕ። ኣባጊዐይ እንታይ ትብለና? ድምጸይ ይሰምዓ። ስለዚ እግዚኣብሔር ይመስገን ሕብረት ተዘይገበርና፣ ምስኡ እንተ ዘይቀረብናሲ ድምጹ ክንሰምዕ ኣይንኽእልን ኢና። ናይ መን ክነላሊ እውን ኣይንኽእልን ኢና። ድምጺ ሰይጣን እዩ፣ ድምጺ ጎይታ እዩ፣ ዋላ ሓንቲ ክነላሊ የብልና። ግን ምስ ዝሓበርና ግዜ፣ ምስኡ ብዝጠበቕና ግዜ እንታይ ንኾን ኣለና? እንታይ ንኾን ንኽእል? ድምጹ ንሰምዕ። ነዚ ሃዋርያ ጳውሎስ ሰለስተ ነገር ኢልወን ኣብዚአን እግዚኣብሔር ይመስገን እጽሊ ኣለኹ ዝበለ። ጳውሎስ ኣብ ኤፌሶን 1:18 እንታይ ኢሉ ጸሊኡ ይመስለኩም? እሞ ኣዒንቲ ልብኹም በሪሁ ተስፋ ጽዋዕኩም እንታይ ምዃኑ፣ ሃብቲ ርስቲ ክብሩ ኣብ ቅዱሳን እንታይ ምዃኑ ክትፈልጡሲ እጽሊ ኣለኹ። ጳውሎስ እዚኣቶም ሰብ ኤፌሶን እዮም። እዚኣቶም ኣመንቲ እዮም። ግን ስሊኦም ድማ እንታይ ይብላ? እጽሊ ኣለኹ። ምኽንያቱ እዚ የዕንቶም ክኽፈት፣ ልቦም ክበርህ፣ እቲ ተስፋ ዝተጸውዕዎ ከዓ እንታይ ምዃኑ፣ ሃብቲ ርስቱ ክብሩ ኣብ ቅዱሳን እንታይ ምዃኑ ክትፈልጡ እጽሊ። ስለዚ እግዚኣብሔር ይመስገን እንታይ የዕንቶም ክበርህ፣ እቲ ተስፋኦም እንታይ ምዃኑ እግዚኣብሔር ይመስገን። እቲ ተስፋ ዝጽውዖም እንታይ ምዃኑ ክበርሃሎም ስሊኦም ይጽሊ ዝነበረ እግዚኣብሔር ይመስገን። እታ ካልኣይቲ ዝጸለያ ከዓ ሓቂ ትገብረኒ ኣብ ኤፌሶን 3:16 ብመንፈስ ኣብቲ ናይ ውሽጢ ሰብ ብሓይሊ ምእንቲ ክትበርትዑ ከምቲ ሃብቲ ክብሩ ክህበኩም እጽሊ ኣለኹ። ብውሽጦም ክበርትዑ። ሰብ ኣሕዋተይ ብውሽጡ እንተበርቲዑ እዩ ሓያል ዝኾን። ኣብ ውሽጥኻ እንተበርቲዕካ እግዚኣብሔር ይመስገን ብጣዕሚ ንኹሉ ነገር እግዚኣብሔር ይመስገን ብሓይሊ ትምክቶ። ስለዚ እቲ ናይ ውሽጢ ሰቦምሲ ክሕይል ስሊኦም ድማ ይጸሊ። ኣይዋ ጳውሎስ ድማ ክሳብ ክንዲ እዮም። እታ ሳልሰይቲ ኸዓ ዝጸለየሎም ንኤፌሶን፣ እዘን ሰለስተ ንኤፌሶን እዩ። እሞ ነታ ፍልጠት ሓለፈ እትብል ፍቕሪ ክርስቶስ ክትፈልጥዋ ሓሳብ ኩሉ ምልኣት ኣምላኽ ምእንቲ ክትመልኡ እጽሊ። ስለዚ እግዚኣብሔር ይመስገን ብጸሎት ዝልወጥ ነገር ኣሎ። ብጸሎት ትበርትዕ ኢኻ። ብጸሎት ኣብቲ በሪኽ ኣብቲ ትሳገር ኢኻ፣ ትድይብ ኢኻ። እግዚኣብሔር ይመስገን። ስለዚ እግዚኣብሔር ይመስገን እዚ ሓደ ናይ ጎይታና የሱስ ክርስቶስ ካራክተር እዩ። ሓደ ናይ ጎይታና የሱስ ክርስቶስ ባህሪ እዩ። ስለዚ ጳውሎስ ድማ ነዚ ነቶም የሕዋት ዝጽልየሎም ነበረ። ካብኡ ከዓ ኤጳፍራስ ዝብል ሓው ድማ ነታ ናይ ፊልጵ ማሕበር ስሊኣ ዝጽሊ ነይሩ። ብምልኣት ክትምላእ ፍቓድ ኣምላኽ ክፈልጡ ስሊኦም ድማ ብጸሎት ዝጋደል ዝነበረ ሓው እግዚኣብሔር ይመስገን። ስለዚ ሓደ ናይ ጎይታ እንተኾይኑ ብጸሎት ዝነቅሕ፣ ብጸሎት ድማ እግዚኣብሔር ኩሉ ግዜ ብጸሎት ምስ ጎይታ የሱስ ክርስቶስ ኮንታክት ዝገብር እዩ። እግዚኣብሔር ይመስገን። ስለዚ ኣምላኽ ይባረክ። እቲ ሻምዓይ ድማ ዕዩ ብዓወት ዝዛዘመ። ጎይታና የሱስ ክርስቶስ እዚ ኩሉ ገይሩ ኣብ መጨረሻ እንታይ ኢሉ? ኣነ ነቲ ክገብሮ ዝሃብካኒ ግብሪ ፈጺመ ኣብ ምድሪ እንታይ ገበርኩኻ? ኣኽበርኩኻ። እቲ ዝተዋህበኒ ዕዮ ሲ ወዲኤ። ስለዚ እንታይ ገይረካ? ኣኽቢረካ። ስለዚ ኣሕዋተይ፣ መጨረሻና ናትና ድማ እዚኣ ክትኮን ኣለዋ። ልክዕ ከምቲ ጳውሎስ ጉያይ ወዲኤ ዝበለ፣ ሕጂ ድማ እቲ ተዳልዩለይ ዘሎ ኣኽሊል እምነተይ ሓልየ ዝበለ፣ እግዚኣብሔር ይመስገን። ንሕና ድማ እዚ ናይ ጎይታና የሱስ ክርስቶስ ህይወት ድሕር ለቢስናዮ መጨረሻና እንታይ እያ? ጉያይ ወዲኤ ብዓወት ዛዚመ። ከምቲ ዳዊት ኣብ ዘመን ህይወቱ ፍቓድ እግዚኣብሔር ፈጺሙ ዝሓለፈ፣ እዚኣ ኢልና ኢና ንሓልፍ። እግዚኣብሔር ይመስገን። ስለዚ እግዚኣብሔር ይመስገን። ካልእ ናይ ጎይታና የሱስ ክርስቶስ ባህሪ እንታይ እዩ? ፍቓድ ኣቦኡ እዩ ዝገብር ነይሩ። የሱስ ይበሎ ኣብ ዮሃንስ 4:34፣ ብልዐይሲ ፍቓድ እቲ ዝለኣኸኒ ክገብር ዕዩኡን ክፍጽም እዩ። ጎይታ የሱስ ክርስቶስ እቲ ኣውራ ፍቓድ ኣቦ ክገብር እዩ፣ በቃ ሓሳብ ኣምላኽ ክገብር። ስለዚ ንሕና ድማ ፍቓድና ዲና ንገብር ዘለና? ፍቓዱ። እቲ ነገልግሎ ዘለና፣ እቲ ንመላለሶ ዘለና፣ ፍቓድ መን ኢና ንገብር ዘለና? ፍቓድና እዩ ፍቓድ ጎይታ፣ ሓሳብና እዩ ሓሳብ ክርስቶስ። ስለዚ ንጎይታ ኣብ ኤፌሶን እንታይ ኢሉ? ንጎይታ እናሓጎስኩም፣ ኤፌሶን 5 ማለት እዩ። ኤፌሶን 5:17 ጀሚርኩም ፍረ ብርሃን ካብ 8 ሲንስኮ ኤፌሶን 5 ካብ 8 እንታይ ኢሉ? ፍረ ብርሃን ብሰናይ ዘበለ ብጽድቅን ብሓቅን እዩ። ቀደም ጸልማት ነይርኩም ኢኹም፣ ብጎይታ ሕጂ ግን ብርሃን ኢኹም። ንጎይታ ዘሐጉሶ እናመርመርኩም ከም ደቂ ብርሃን ብኡ ተመላለሱ። ቀደም እንታይ ነይርኩም ኢኹም? ጸልማት ነይርኩም ኢኹም። ሕጂ ግን ደቂ ብርሃን ኢኹም። ሕጂ ግን እንታይ ግበሩ? ንጎይታ ሲ ዘሐጉሶ፣ ንጎይታ ሲ ባህ ዘብሎ እናመርመርኩም ሲ እንታይ ግበሩ ይብለና ዘሎ? ንጎይታ ሲ፣ እወ፣ ንጎይታ ዘሐጉሶ እናመርመርኩም ሲ ከም ደቂ ብርሃን ኮንኩም ተመላለሱ። ኣሕዋተይ፣ ኣብታ ኩላ ንገብራ ጎይታ ዶ የሐጉስ? እዛ ነገር እዚኣ እንተገይረያ ሲ ጎይታ ዶ ይሕጎስ? ሓደ ሓንሳብ ሓንሳብ ነገር ሕቶ ዝኾነካ ክገብሮ እንታይ እዩ ገለ ትብሎ ደላ። ሕጂ ኣብ ህይወት ክመጽእ እዚኣ ነገር ተገይረያስ ጎይታ ዶ ይሕጎስ? ኣሕዋተይ፣ ወገን ናይ እግዚኣብሔር፣ ወገን ናይ ኣምላኽ። ስለዚ ጎይታ ይጽባሕ ሽልማት ዝህቦ። ስለዚ እግዚኣብሔር ይመስገን ኣብ ቃሉ ደው በሉ። ዋላ እቲ ሰብ ንግዜኡ ክጸልኣኩም ይኽእል እዩ፣ ወይ እቲ ሰብ እውን ከብለኩም ይኽእል እዩ፣ ጎይታ ግን ክኽብሮ። እግዚኣብሔር ዘኽብሮ ኩሉ ዘኽብሮ። ናይ ሰብ ሎሚ ባንዴራኻ ክሰቕላ ይኽእል እዩ፣ ጽባሕ ድማ ከብሎ ይኽእል እዩ። ስለዚ እታ ጎይታ ዶ የሐጉሶ ኣሎ? እዚኣ ሲ እዛ ዝገብራ ዘለኹ ጎይታ ዶ ባህ ይብላ ኣሎ? ስለዚ ወገን ናይ እግዚኣብሔር ኮነ። ኢያሱ እኮ ሓደ ግዜ ደስ ዝበለኒ ሲ፣ ኣነን ቤተይን ሲ ንእግዚኣብሔር ኢና ነምልኽ፣ ንስኻትኩም ግን ናትኩም ምረጹ። ስለዚ ናትና ምርጫ እንታይ እዩ? ናትና ውሳነ እንታይ እዩ? ንሕና ሲ እግዚኣብሔር ክርስትያናት እንዲና። እግዚኣብሔር ይመስገን። ስለዚ ክርስትያናት ካብ ኮና ሲ፣ ደቂ ጎይታ ካብ ኮና ሲ፣ ንጎይታ ደስ ዘብል፣ ንጎይታ ዘሐጉስ፣ ንጎይታ ባህ ዘብል ጌርና ክንሓልፍ ይሓይሽ። እግዚኣብሔር ይመስገን። ዋላ ሕጉስ ኢልና ንኸይድ ይሓይሽ። እንታይ ኢልና ጎይታ? ኣነ ጸዊዐኩም እኮ ኢልካ። ጸዋዒና እኮ ጎይታ እዩ። ኣብዚኣ ሲ ምን ንሓደናስ ዘይንፋለጥ ኢና። ብሓቂ ብለኩም ዘይንፋለጥ፣ ጎይታ ግን ቤተሰብ ገይሩና። ጎይታ ግን ሓደ ገይሩና። ስለዚ በብቲ ወገንና ሲ ጎይታ ሲ ጸዊዕና እዩ። እግዚኣብሔር ይመስገን። ስለዚ ጎይታ ጸዊዕና፣ ኣነ ከዓ ሓረይኩም። ማንም ኣይሓረየና፣ ጎይታ ይሓርየና። ኣነ ካብ ዓለም ድማ ኣውፅኦ። ቀደም እንታይ ኢልና ካብ ኤፌሶን? ቀደም ደቂ ቁጥዓ እኳ ነርና፣ ቀደም ብጸልማት ንመላለስ እኳ ነርና፣ ቀደም እኮ ከም ድላይና ንገብር ነበርና ኢና። ቀደም እኮ ምስ ሓጢኣት ተቋማጢዕና ንነብር ነበርና ኢና። ጎይታ ግን ፍርዲ ቆፂልና፣ ጎይታ ግን ኣንፂህና፣ ጎይታ ግን ኣፅሪና፣ ጎይታ ግን ንኽብሩ ክቡር ኣቕሓ ገይሩ ፀዊዕና፣ ጎይታ ግን ደግነት ንፅውዕ ካህናት ገይሩና፣ ጎይታ ግን ኣምባሳደራት ገይሩና፣ ጎይታ ግን ኤምባሲ ኣምባሳደራት ገይሩና። እግዚኣብሔር ይመስገን። ተወከልቲ፣ ተፀዋዕቲ ናይ ሽቱትጋርት ናይ ክርስቶስ ንስኻትኩም ኢኹም። እግዚኣብሔር ይመስገን። ስለዚ እዚ ካበይ ኮይኑ ኢልና? ምሕረት ኣምላኽ፣ ለዋት ኣምላኽ። ጸጋ ኣምላኽ፣ ረድኤት ኣምላኽ፣ ደገፍ ኣምላኽ። ስለዚ እዚ ጸዊዕና ኣሎ። ስለዚ ነቲ ዝጸውዓና ንዑ ደኣ ንንበር። ነቲ ዝጸውዓና ንዑ ንንበር። ነቲ ደሙ ዘፍሰሰልና፣ ነቲ ብዋጋ ዝዓደገና፣ ብክቡር ደም ዝዓደገና ንዑ ንንበር። እግዚኣብሔር ይመስገን። ከፊሉ ዋጋ እኮ ዓዲግና። ሓንቲ ነገር እኮ ዓዲግካያ፣ እዛ ነገር ሲ ናትካ እያ፣ ድላይካ ትገብራ። ጎይታ ከዓ ዓዲግና እዩ፣ ንብረቱ ገይሩና እዩ። ነዚ እኮ ጳውሎስ ደጊም ኣነ ኣይኮንኩን ዝነብር ዘለኹ እዩ። እንታይ ደኣ እቲ ኣብ ውሽጠይ ዘሎ ክርስቶስ ንሱ እዩ ዝነብር ዘሎ። ጳውሎስ እኮ ከምቲ ጎይታ ዝበሎ፣ ከምቲ መንፈስ ቅዱስ ዝበሎ እዩ ዝገብር ነይሩ። ኪድ ተይልዎ ይኸይድ፣ ኮፍ በል ተበልዎ ይኸፍ። ምኽንያቱ ንሱ ናቱ ኣይኮነን። ኣነሲ ባርያ ክርስቶስ እየ። ኣንተ ዘርኣናይ ባርያ ድላይ ክገብር ኣይክእልን እዩ። ናይቲ ዋንኡ እዩ። ስለዚ ባርያ፣ ኣነሲ ባርያ ናይ ክርስቶስ እየ። ኣብ ገላትያ ክንሪኦ ንኽእል ኢና፣ እግዚኣብሔር ይመስገን። ጳውሎስ ዝበሎ ገላትያን 2 ካብ 1 ክሳብ 2 ክንሪኦ ኣለና፣ እግዚኣብሔር ይመስገን። ብስም የሱስ ከምኡ እየ። እዚ ኸኣ ምሳሌታት ባሮክ ምእንቲ ከይጠፍኡና፣ ብሓያል ሓጎስና ዝዀነ ክርስቶስን ሓርነት ዝስምዩ ዝኣተዉና ኣሕዋት 10 እዩ። ቁጽሪ 20። ቁጽሪ 20። 10 ከምባ። ሕጂ ኸ ንሰብ ዶ ወይ ንኣምላኽ እየ ባህ ዘብል ዘለኹ? ወይ ንሰብ ከሐጉሶ ድየ ዝደሊ ዘለኹ? ግና ንሰብ ከሐጉሶ እንተ ዝብልሲ ባርያ ክርስቶስ ኣይምኾንኩን ነይረ። ስለዚ ንሰብ ክነሐጉስ ኢልና ኣይኮንናን ተጸዊዕና ኣሕዋተይ፣ ንጎይታ ክነሐጉስ ኢና ተጸዊዕና። ስለዚ ንሰብ ከሐጉስ ኢለ እንተዝኸውንሲ ባርያ ክርስቶስ ኣይምኾንኩን እብል ኣለኹ። ስለዚ እግዚኣብሔር ይመስገን፣ ባርያ ዘኽፍሎ ዋጋ ኣለዎ። ኣነ ብሓቂ ባርያ ኣምላኽ ድየ ክንብል ኣለና። ርእስኻ ንትህቦ ኢኻ ባርያ ትኸውን። ህይወትና ኮይንና ኣለና ንጎይታ። ስለዚ ርእስኻ ንትህቦ ኢኻ ባርያ ትኸውን። ፈቲኻ ንኣምላኽ ባርያ ክትኸውን ከለኻ ደስ ይብል። ባርያ ናይ ገዛእ ርእሱ ኣጀንዳ የብሉን። ናትና ኣጀንዳ የብልናን ኣሕዋተይ። ናይ ጎይታና ኣጀንዳ፣ እግዚኣብሔር ይመስገን። ሃዋርያ ጳውሎስ ዝበሎ መንነቱ እዩ ባርያ ዝብል ዘሎ። ስለዚ ብውሳነና ብፍታውና ባርያ ክንኸውን ክንደይ ሰናይ፣ እግዚኣብሔር ይመስገን። ስለዚ ወገን ናይ እግዚኣብሔር፣ ሓሳብ ናይ እግዚኣብሔር ትኸውን ማለት እዩ። ባርያ እንተኾንካ ኣገልጋሊ ኢኻ። ባርያ እንተኾንካ ትእዘዝ ኢኻ። ባርያ ናይ ገዛእ ርእስኻ ኣይኮንካን። ባርያ እንተኾንካ መላኺ ኣለካ። እግዚኣብሔር ይመስገን። ስለዚ እግዚኣብሔር ይመስገን፣ ባርያ ክንከውን ከለና ኩሉ እንትንና ዝወነነና ማለት እዩ። እግዚኣብሔር ይመስገን። ስለዚ ብዙሓት እኮ ኣገልገልቲ፣ ብዙሓት እኮ ናይ ኣምላኽ ሰባት ካብ ንእግዚኣብሔር ንላዕሊ ንኻልእ ዘቐደምዎ እውን ኣለዉ። ኣሕዋተይ፣ ንኣብነት ኣሳሲ ሓንቲ ጽቡቕ ዝገበሮ እንታይ እዩ? ነዲኡሲ ካብ መንግስቱ እዩ ስሒብዋ። ምኽንያቱ ጣኦት ገለመለ ስለ ትገብር ነበረት። እንደገና ኤሊ እንተሪእናዮ ድማ፣ ኤሊ ድማ ንደቁ ካብ ክልምነት፣ ኤሊ ከዓ እንታይ ኢልዎ ጎይታ? ካብ ንዓይሲ ንደቅኻ ፈሪድካ ኢልዎ እግዚኣብሔር። ስለዚ ወገን ናይ ኣምላኽ ደቁ ፈሪድዎ፣ ደቁ እና ሓጢኣት እናገበሩ፣ ደቁ እቲ መስዋእቲ ዝግበር መስዋእቲ ንርእሲኦ እቲ ሰስሑ፣ እቲ ጸጽብቑ ይበልዕዎ ነይሮም። እንደገና ከዓ ኣብኡ ዝመጻ እተን ኣዋልድ ከዓ ምስኣታቶም ከዓ እንታይ ይገብሩ ነይሮም? ይምንዝሩ ነይሮም። ኣምላኽ ድማ ተቖጢዑ፣ መጨረሽታ ድማ ክቐጽዖ ከሎ ንርኢ። ኤሊ ግን ኣብዚ ነገር እዚ ንደቁ ሲ ወይ ሓንቲ ነገር ዝበሎ የለን። ካብ ንዓይሲ ንደቅኻ ፈሪድካ ኢልዎ እግዚኣብሔር። ስለዚ እግዚኣብሔር ኣሕዋተይ፣ ካብ ኩሉ ቀዳማይ እግዚኣብሔር ኣብ ህይወትና ይኸውን። ልዕሊ ኩሉ፣ ልዕሊ ደቅና፣ ልዕሊ ኣቦና፣ ልዕሊ ኣዴና፣ ልዕሊ ሰበይትና፣ ልዕሊ ሰብኣይና ቀዳማይ እግዚኣብሔር ክኾን ኣለዎ። ንእግዚኣብሔር ኣምላኽ ብምሉእ ልብኻ፣ ብምሉእ ሓይልኻ፣ ብምሉእ ነፍስኻ እንታይ ግበሮ? ኣፍቅሮ። እታ ካልኣይቲ ኸ? እተን ብጻይካ ድማ ከም ነፍስኻ። እታ ቀዳመይቲ ናይ እግዚኣብሔር ብምሉእ ቀዳማይ ኣብ ህይወትና እግዚኣብሔር ክኾን ኣለዎ። ናይ የሱስ ተኾይንና የሱስ ቀዳማይ ክኾን ኣለዎ። የሱስ እንታይ እዩ? ናይ ሓው ነዲኡ ዝፈቱ ንዓይ ኣይበቅዕን፣ ወዲ መዝሙረይ ኣይከውንን ዘይበለ እግዚኣብሔር ይመስገን። ስለዚ እግዚኣብሔር ይመስገን ናይ ጎይታ ተኾይና ኣብ ህይወትና ኩሉ ግዜ ቀዳማይ ክኾን ኣለዎ ጎይታ። እግዚኣብሔር ይመስገን። ነዚ እኳ መጀመርያ መንግስቱን ጽድቁን ድለዩ፣ ደሓር ድማ ዝደለኹ ክትረኽቡ። መጀመርያ መን? መንግስቲ ኣምላኽ ጽድቁ ድለዩ። ስለዚ እግዚኣብሔር ይመስገን መጀመርያ ኣብ ህይወትና ጎይታ እዩ። ጎይታ እዩ ዝዛረብ። ጎይታ ክነቐድሞ ከለና ብኡ መጠን ድማ እቲ ዘድልየና ድማ ጎይታ ይህበና ማለት እዩ። እግዚኣብሔር ኣምላኽ ዝተመስገነ ይኹን። ስለዚ ኣምላኽ ይባረክ። እዚ ክህልወና ኣለዎ። እግዚኣብሔር ኣምላኽ ተመስገነ። ስለዚ እንታይ ኢለ ንፍቓድ ኣምላኽ ክንነብር ኣለና። ንሓሳብ ኣምላኽ፣ ንኣምላኽ ድማ ፍርሃት ክህልወና ኣለዎ። እግዚኣብሔር ይመስገን። ንእግዚኣብሔር ዝፈርህ እዩ ዝባረኽ ኣሕዋተይ። ስለዚ ፍርሃት እግዚኣብሔር ዘለና ኩሉ ግዜ ንእግዚኣብሔር ክተቐይሞ፣ ንእግዚኣብሔር ክትብድሎ፣ ንእግዚኣብሔር ክተጉህዮ ኣይትደልን ኢኻ። ምክንያቱ ኩሉ ግዜ እንታይ ኢኻ ትገብር? ነቲ ክቡር ካብቲ ሕሱር ኢኻ ትፈልዮ። እንታይ ኢልዎ ኤርምያስ? ነቲ ክቡር ካብቲ ሕሱር እንተፈሊኻዮ ከም ኣፍ ልቢ ትኸውን። ስለዚ ኣሕዋተይ ንሕናሲ ቦታ ኣለና። ሃመማ ኣበይ ይኸይድ? እንዳ ጓሓፍ። ንህቢ ኣበይ ይኸይድ? ናብ ዕምባባታት ይኸይድ። ቅዱሳን ካበይ ይኸዱ? ቦትኦም ኣበይ? ኣብ ቤት ጸሎት፣ ኣብ ቤት ኣምላኽ፣ ሕብረት ኣሕዋት ወይ ኣብ ቃል ኣምላኽ። ስለዚ ቦታና መለለይናሲ ኣለና ማለት እዩ እግዚኣብሔር። ስለዚ ሕውስውስ ኣይኮነን። ምክንያቱ ጎይታ ኣውፂእና እዩ። ካብ ሕውስውስ ህይወት ኣውፂእና እዩ። እግዚኣብሔር ይመስገን። ክልተ ዝድብስ ሓደ ያደርግ። ኣይውዒ፣ ኣይዝሑል፣ ኣይትኹን፣ ካብ ኣፈይ እንታይ ክገብረካ እዩ? ስለዚ ናይ ጎይታ ናይ ጎይታ እዩ እግዚኣብሔር ይመስገን። ስለዚ ጎይታ ኣብ ህይወትና ክኸብር። ስለዚ ብኩሉ እናዓበና እናወሰኽና ብፍልጠት ድዩ ብተፈላለየ እናወሰኽና እናዓበና እናተቐረፅና ንክርስቶስ እናመሰልና ክንከይድ። ኣብ ካልኣይ ጴጥሮስ 1 እንታይ እዩ? 6 ድሕሪ ኢኹም ኣብታ ፍልጠት ከዓ ምግታእ ርእስኻ ይብሎ። ኣብታ ምግታእ ርእስኻ ድማ ዓቕሊ ይብሎ። ኣብታ ዓቕሊ ድማ ፍርሃት እግዚኣብሔር ይብሎ። ኣብታ ፍርሃት እግዚኣብሔር ድማ ምፍቃር ኣሕዋት ይብሎ። ኣብቲ ምፍቃር ኣሕዋት ድማ ፍቕሪ ንኩሉ ሰብ ይብሎ። እዚ ነገር እዚ እንተለኩምሲ እናማዕበለን እንተኸደ ንምፍላጥ ጎይታ የሱስ ክርስቶስ ሃካያትን ዘየፍርዩ ክትኮኑ ኣይሓልፈኩም። እዚ ሰብ እንተሎ እዚ እንታይ ኢና ንኸውን? እናማዕበልና እናወሰኽና ኢና ንኸይድ። እግዚኣብሔር ይመስገን። ስለዚ ኣምላኽ ይባረክ። እዚ ነገር እዚ እናወሰኸ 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 ክኸይድ ኣለዎ። እግዚኣብሔር ኣምላኽ ይመስገን። ስለዚ ጎይታ ጸዊዕና እዩ። ነቶም ቀደም ዝፈልጦም ንሱ ንምስዓብ ኣሕዋቶም በኹሮም ምእንቲ ክኾኖም ንምስ ወዱ ክመስሉ እዚ ቀደም መደቦም ተመዲብኩም ተጸዊዕኩም እዮም። ስለዚ ንዕኡ ንበሩ። ነቲ ዝጸዋዕኩም ኣምላኽ ንበሩ። እግዚኣብሔር ኣምላኽ ተመስገን። እንታይ እዩ ኣብ ቀዳማይ ዮሃንስ 2:6 እንታይ እዩ? እቲ ኣብኡ እነብር ኣለኹ ዝብል ከምቲ ንሱ እተመላለሰ ንሱ ከምኡ ኮይኑ ክመላለስ ይግብኦ እዩ። ክደግማ እየ። እቲ ኣብኡ እነብር ኣለኹ ዝብል ከምቲ ንሱ እተመላለሰ፣ ከምቲ ንሱ፣ ከምቲ ጎይታ ማለት እዩ። ንሱ ከምኡ ኮይኑ ክመላለስ ይግብኦ እዩ። ከምቲ ጎይታ ተመላለሶ ከምኡ ኮይንና ክንመላለስ እግዚኣብሔር ይደግፈና። እግዚኣብሔር ጸጋ የብዝሓልና። ኣሕዋተይ ኣርኣያ ክንከውን ህይወትና ክርስቶስ ክርስቶስ ጨምቕ ክኾን ኣለዎ። ብኣካይዳና፣ ብፍቕርና፣ ብንጽህናና፣ ብትዕግስትናና፣ ብኩሉ እዚ ነቶም ዓለማውያን ኣካይዳና እንተጸቢቑ ኣርኣያ እንተኾይንና እዚ ብሓቂ ምምስካር እውን ኣይደልን። ማለት ክንምስክር ኣለና፣ ግን ህይወትና ይስዕቦም እዩ። ህይወትና እዚ ይማርኮም እዩ ማለት እዩ። ስለዚ ኣርኣያ ከምቲ ክርስቶስ ኣርኣያ ዝኾነና ንሕና ድማ ነቶም ካልኦት ኣርኣያ ንኾን። ኣሕዋተይ በዓል ጳውሎስ የለዎም። ከይዶም ጉዮ ወዲኡ ፈጺሞም። ዳዊት ድማ ኣብ ዘመን ህይወቱ ድማ ኣገልጊሉ ሓሊፉ እዩ። ኣነ ንስኻትኩም ኢና ዘለና። ናይ ዘመን እዚ ሕጂ ዘለና ንሕና ኢና። ንሕና ድማ ተወሰነ ከዓ ጉያና ወዲና ድማ ንሓልፍ ኢና። ስለዚ እዛ ግዜና እዚኣ ንክርስቶስ መሊስና፣ ንክርስቶስ ኣኽቢርና፣ ንክርስቶስ ባህ ኣቢልና፣ እግዚኣብሔር ይመስገን፣ እቲ ሕድሪ ንደቅና ነቶም ካልኣይ ጀነሬሽን ክንህቦም ጎይታ ይደልየና ኣሎ ማለት እዩ። ስለዚ እግዚኣብሔር ይመስገን እንታይ ዝኮና ዘሎ ንጎይታ ዝነብር ሰብ ህይወት ክህልወና ኣለዎ። እግዚኣብሔር ኣምላክ ተመስገን ይኹን። ስለዚ ኣምላኽ ይባረክ። እቲ 10ይ ቃል እንታይ ኢልና? ኣብ ስደት መከራ በጺሕዎ። ኣብ ቀዳማይ ጴጥሮስ 2:21፣ ነዚ ኢኹም እተጸዋዕኩም እሞ፣ ክርስቶስ ከኣ ምእንቲ ኣሰር ኣሰሩ ክትስዕቡ ኣርኣያ ሓዲጉልኩም ምእንታኹም መከራ ጸረረ። ክርስቶስ መከራ ጸሪሩ እዩ ኣሕዋተይ። ክርስቶስ ተጸሪፉ እዩ። ንክርስቶስ ይምጻና ኪድልና ኢሎሞ። ግን እግዚኣብሔር ይመስገን። ግን ንሱ እንታይ ይብል ነይሩ? ዋላ እናኸትከትዎ ከለዉ፣ እናገርፍዎ ከለዉ፣ እናኸትከትዎ ከለዉ፣ እናሰቐልዎ ከለዉ ኣፉ ኣይከፈተን እዩ ዝበለ። እንታይ ኢለ? ዝገብርዎ ዘለዉ ኣይፈልጡን እዮም፣ እንታይ ግበረሎም? ምሕረት ግበረሎም። ስለዚ ኣሕዋተይ፣ ክንስደድ፣ ከሳድዱና ከለዉ፣ ክጸርፉና ከለዉ፣ ሰባት ፍልጠት እዮም፣ ጎይታ ምሕረት ግበረሎም። ክምስክሩ ከለዉ፣ ክጸርፉኩም ይኽእሉ እዮም፣ ድላዮም ክብሎም፣ ግን ኣይትሓዝሎም። ምኽንያቱ ኣእምሮኦም ስለ ዘይተኸፍተ፣ ኣእምሮኦም ደንዚዙ ስለ ዘሎ፣ ስለዚ ስሊኦም ክንጽሊ፣ መከራ ክመጸና ከሎ ስለ ክርስቶስ ክንሕጎስ ኣለና። ሰብ ብኻልእ ደኣ መከራ ይቀበል፣ ሰሪቑ መከራ ይቀበል፣ ሓደ ነገር ኣጸፋፊኡ መከራ ይቀበል እምበር፣ ስለ ክርስቶስ ክብረት እዩ ኣሕዋተይ። ስለ ክርስቶስ በዓል ጳውሎስ፣ በዓል ጴጥሮስ ሪኡ፣ ኩሎም ብመስዋእቲ እዮም ሓሊፎም፣ ትፈልጡ ኢና። ስለ ክርስቶስ ንቕበሎ መከራ ኩሉ እንታይ ኣለዎ? ዓስቢ ኣለዎ። ስለዚ ጎይታና እኮ ዓለም እውን ኣይተቐበለቶን እኳ። ኣብ ዓለም ከለኹም መከራ ኣሎ፣ ኣብ ዓለም ከለኹም ጸበባ ኣለኩም። ግን ኢሉ፣ ከምቲ ኣነ ንዓለም ዝሰዓርኳ፣ ግን ሰዓርቲ ኢኹም ኣሕዋተይ። ግን ሰዓርቲ ኢኹም። እቲ ሓያል ጎይታ ምሳኹም ኣሎ። እቲ ጎይታ ጎይታ ኢየሱስ ምሳኹም ኣሎ። ንሱ ዘይገድፈኩም፣ ንሱ ዘይጥንጥነኩም፣ ንሱ ዕሽሽ ዘይብለኩም፣ ንሱ ኣብ ኩሉ ኣገልግሎትኩም ምሳኹም ዝኾነ፣ ኣነ ክሳብ መጨረሻ ምሳኹም እየ ዝበለ፣ ንሱ ምሳኹም ስለ ዘሎ፣ እግዚኣብሔር ይመስገን፣ ነዚ ትሕጎስ፣ ነዚ ደስ ብለኩም ኣሎ። ስለዚ እግዚኣብሔር ይመስገን፣ ጎይታ ኣንቶይሲ፣ እንታይ መዘምራን እንታይ ዝምራ ቀረበኒ፣ ቀረባ እዩ። ብሓቂ ጎይታና ቀረባ እዩ። ብተጸጋዕናዮ መጠን፣ ብጠበቕናዮ መጠን ንሱ ድማ ይጠብቀና። ስለዚ መብዛሕትኡ ግዜ እኮ፣ ሰብ እኮ፣ "ኣታ ኣምላኽ ገዲፍካኒ፣ ኣታ ኣምላኽ ጠንጢንካኒ" ዝብል እኮ ባዕሉ ገዲፎም እዩ። መን ኣምላኽሲ ኣይጥንጥነካን፣ ኣምላኽሲ ኣይገድፈካን። ሰብ ካብቲ መስመር ምስ ወጸ እኮ እዩ። ካብቲ መስመር ድሕሪ ወጺኻስ መን እዩ ዝረኽበካ? እቲ ዜና ሕዚ ዲያብሎስ ኣብ ኣጋንንቲ ኣለዉ። ንሳቶም እዮም ክረኽቡኻ። ባቡርሲ ካብ መስመራ ተወጺኣስ እንታይ እያ ትኸውን? ትወድቕ፣ ትጸድፍ እያ። ትጸድፍ እያ። ስለዚ ንሕና ድማ ምስ ጎይታ እንተለና፣ ምስ ጎይታ እንተጠቢቕናሲ፣ ጎይታ ምሳና እዩ። ኣይገድፈናን። ምስ ኮይና ኢና ዕዮ ኣምላኽ ንሰርሕ። ምስ ኮይና ኢና ኩሉ ነገር ሰናይ ነገር ንገብር ማለት እዩ። ስለዚ እግዚኣብሔር ይመስገን፣ ምስ ጎይታ ክንጣበቕ ጎይታ ይደልየና ማለት እዩ። እግዚኣብሔር ኣምላኽ ተመስገን ይሁን። ስለዚ ኣምላኽ ይባረክ። ነዚ ንጎይታ የሱስ ክርስቶስ ኣብ ሮሜ 13:14 እንታይ ይብል? ንጎይታ የሱስ ክርስቶስ ደኣ ልበስዎ እምበር፣ ነቲ ሓልዮት ስጋሲ መላዕሊ ትምኒት ኣይትግበርዎ። ስለዚ ንክርስቶስ እንታይ ግበርዎ? ልበስዎ ይብለና ዘሎ፣ እግዚኣብሔር ይመስገን። ስለዚ ኣብ ኤፌሶን 4:24 ድማ፣ እቲ ብናይ ሓቂ ጽድቅን ቅድስናን ብመልክዕ ኣምላኽ ዝተፈጥረ ሓድሽ ሰብ ልበሱ። ልበሱ፣ ልበሱ፣ ልበሱ ኣለና። እቲ ምስ ጎይታ ዝላገብ ግን ንሱ እንታይ ኮነ? ሓደ መንፈስ ኮነ። ሕጂ እቲ ምጥባቕ፣ እቲ ምልጋብ፣ እቲ ምስኡ ሓደ ምዃን እንታይ እዩ ዘርእየና ዘሎ? ምስኡ ድማ ሓደ መንፈስ እዩ። እግዚኣብሔር ይመስገን። ስለዚ ምስኡ እንተኾይናስ መን እዩ ዝቃወመና? እግዚኣብሔር ምሳይ ከሎስ መን እዩ ዝቃወመኒ? እግዚኣብሔር ምሳይ ከሎስ መን እዩ ዝጻባኣኒ? እቲ ሓያል ምሳይ፣ እቲ ጅግና ምሳይ። ስለዚ ንእግዚኣብሔር ኩሉ ግዜ ኣብ ቅድሚ ገይረ ብየማነይ ዝኾነ ድማ ኣይክናወጽ። ኣሕዋተይ፣ ንየሱስ ሓዝዎ። የሱስ ዕርፊ ብኢዱ ሒዙ ንድሕሪት ዝርኢ መንግስቲ ኣምላኽ ኣይበቅዕ። ስለዚ ንጎይታ ነቐድሞ፣ ንድሕሪት ኣይንበል። እግዚኣብሔር ይመስገን፣ ናይ ጎይታ እዩ፣ ኣምላኽ ይባረክ። ስለዚ ኣሰር ኣሰሩ ክንሕዝ፣ ኣሰር ኣሰሩ ክንከይድ ጎይታ ይደልየና ማለት እዩ። እግዚኣብሔር ኣምላኽ ተመስገን ይኹን። ስለዚ ጎይታ፣ ኣንቶኒ ኣብቲ ትሕትና ዘኳ ድማ ኩሉ ግዜ ክብሪ ክንህቦ ከም ዘለና፣ ዝኾነ ይኾነ እግዚኣብሔር ብኣና ክሰርሕ ከሎ፣ ኣነ ዘይጠቅም ባርያ እየ፣ እቲ ዝግባኣኒ ገይረ እየ፣ ክብሪ ንሱ ይውሰዶ። ንሕና ኣይንረአ ኣሕዋተይ። ዋላ ሰብ ኣምፂእና ዲና፣ ዋላ ሰብ ምሂርና ዲና ምስ ጎይታ ነላልዮ። ንሕና ዘይኮነስ ምስ ጎይታ ነላልዮ፣ ምስ የሱስ፣ ምስቲ ኩሉ ዝኽእል ጎይታ፣ ምስኡ ነጣብቆ። እግዚኣብሔር ይመስገን። ኣምላኽ ይባረኽ። ስለዚ ንጎይታ ክነሪኦ ጎይታ ይደልየና። ስለዚ ኩሉ ክብሪ ክወስዶ ጎይታ ይግብኦ እዩ። ክብሪ ንዕኡ ይኹን። እግዚኣብሔር ኣምላኽ ይመስገን። ኣምላኽ ይባረኽ። ስለዚ እንታይ ኢለ መጨረሻ፣ መሰረትና ክርስቶስ ክኸውን ኣለዎ። ስለዚ እግዚኣብሔር ይመስገን፣ መሰረትና ክርስቶስ ተኾይኑ፣ ኣብ ፍቕሪ ክርስቶስ እንተተጸጊዕና ብርሃን ኢና ንኸውን ነዛ ዓለም እዚኣ። እግዚኣብሔር ይመስገን፣ ብርሃንና እናደመቐ እዩ ዝኸይድ። ኣምላኽ ይባረኽ። እንደገና ድማ ጨው ኢና ንኸውን፣ መመቀርቲ ኢና ንኸውን። እግዚኣብሔር ይመስገን። ስለዚ ሰብ እውን ይብህገና። እግዚኣብሔር ኣምላኽ ተመስገን። ስለዚ ብርሃንና እናበርሀ እናበርሀ ክኸይድ። ስለዚ መሰረቱ ሰብ ኣብ ክርስቶስ ተኾይኑ፣ ኣብ ክርስቶስ ተተፈቒሩ እኮ ኣሕዋተይ፣ ምንም ተኣምር መከራ ይምጻዮ ምን ኢና ይብል ኣሕዋተይ። ከምዚ ኮይነ ገርገርገር፣ ምኽንያቱ ነቲ ጀማሪ ደምዳሚ ዝኾነ ክርስቶስ ስለ ዝርኢ ኣብ ክርስቶስ ይንጠልጠል። ሃዋርያ ጳውሎስ እንታይ እዩ? ካብ ፍቕሪ ክርስቶስ ዝፈልየኒ የለን እዩ። ስደት ኣሎ፣ እወ ኣሎ፣ ስደት ይምጻእ፣ ገዛኢ ይምጻእ፣ መልኣኽ ልዕል ዝበለ ይምጻእ፣ ትሕት ዝበለ ይምጻእ፣ ዋላ ሞት ይኹንሲ ካብ ፍቕሪ ክርስቶስ እንታይ ይገብረኒ እዩ? ኣይፈልየኒ። ዝተሰረተ ኣብ ክርስቶስ እዩ። እተን ገዛ ክልተ ትፈልጦ እኒኦ። እታ ሓንቲ ኣብ ምንታይ ተሰሪታ? ኣብ ሑጻ። እታ ሓንቲ ኸ? ኣብ ከውሒ፣ ኣብ ክርስቶስ ተሰሪታ። ስለዚ ማለት መከራ ኣሎ፣ ፈተና ኣሎ፣ ስደት ኣሎ። ኣብ ክርስቶስ ኢና መሰረት። ኣብ ክርስቶስ ኢና ደው ኢልና ዘለና። ኣብ ክርስቶስ ኢና ጸኒዕና ዘለና። ኣሕዋተይ፣ ብሓቂ ነዚ ክርስቶስ ኢና ለቢስናዮ ዘለና። ብሓቂ ምስ ጎይታ ኢና ተጣቢቕና ዘለና። ብሓቂ እሱ እዩ ጀማሪ ደምዳሚ እምነትና ዘሎ። ብሓቂ ምስኡ ኢና ዘለና። ህይወትና ንፈትሻ። እቲ መከራ ክመጽእ እዩ፣ ኣይተርፍን እዩ ኢሉ ቃል ኣምላኽ። ስለዚ ኣብኡ እንተለኻ ካብ ፍቕሪ ክርስቶስ ዝፈልየካ የለን። ብዙሓት እኮ ምስ ጎይታ የሱስ ክርስቶስ ዝሰርሑ ነይሮም እዮም። ግን ንጥቕሚ ገሊኦም ክበልዑ፣ ገሊኦም ክፍወሱ፣ ገሊኦም ድማ ተኣምራት ክርእዩ። ጎይታ እንታይ ኢሎም? ንስኻትኩም እውን ክትከዱ ትኽእሉ ኢኹም፣ ክትሽሉ ኢሎም። ጴጥሮስ እንታይ ኢሎም? ካባኻ ሓሊፍና እሞ ናበይ ክንከይድ ኢና? ንስኻ እኮ ናይ ዘለኣለም ቃል ህይወት ኣለካ። ናበይ ኢና እሞ ክንከይድ? ካብዚ ወፂናስ ናበይ ኢና ክንከይድ? ኣይጥዕመናን እዩ፣ ኣየጸብቐናን እዩ። ስለዚ ምስኡ ጸኒዕና ጉያና ክንውድእ እቲ ዝሓሸ እዩ። ዳዊት እንታይ ኢሉ? ንዓይሲ ናብ ኣምላኽ ምቕራብ ይሕሸኒ። ዘዋጽኣና ንሱ እዩ፣ ኣሕዋተይ። ዘዕግበና ንሱ እዩ። ዝሕሸና ንሱ እዩ። ስለዚ ካብኡስ ናበይ እሞ? የለን፣ ምኻድ የለን። ኣሕዋተይ፣ ኣይጥዕመካን። ዓለም ንፍትወታት ጉዳይ እዩ። እግዚኣብሔር ይመስገን። ስለዚ ንሕና ምስኡ ክንጣበቕ፣ ትሕት ክንብል፣ እግዚኣብሔር ይመስገን፣ ንጎይታ የሱስ ክርስቶስ ክንለብሶ ጎይታ ይደልየና ማለት እዩ። እግዚኣብሔር ይመስገን። ስለዚ ኩሉ ንኣምላኽ ክንገብሮ ብፍቕሪ ተደሪኽና ክንገብሮ ከለና ጎይታ ኣብ ህይወትና ይኸብር። ካብ ፍቕሪ ተበጊስና ዘይንገብሮ ዘበለ ድማ ኣይጠቅምን፣ ኩሉ ከንቱ እዩ። ስለዚ ኣምላኽ ይባረኽ፣ ኣገልገልቲ ናይ ጎይታ ኢና። ኣብ ቃለይ እንተጸኒዕኩም ብሓቂ ደቂ መዛሙርተይ ኢኹም። ብኡ ድማ ብዙሕ ፍረ እንተፈሪኹም ድማ ኣቦይ ነዚ ይኸብር፣ ደቂ መዛሙርተይ ክትኮኑ ትኾኑ ኢኹም። ስለዚ ጎይታ ፍረ ክንፈሪ ይደልየና። ፍረ መንፈስ ቅዱስ ኣብ ህይወትና ክረኣ ይደሊ። ሰብሲ ዝሓለፈ እኳ ጠቒሰ ነይረ። ሰብሲ ስለ ዘገልገለ ኢልካ ህይወቱ ተቐይሩ ወይ ድማ ናይ ክርስቶስ ክትብሎ ትኽእልሲ፣ ፍረ መንፈስ ቅዱስ ዝቕጠፍ ክህልዎ ከሎ እዩ ጽቡቕ። ክትዝምር ትኽእል ኢኻ፣ ክተገልግል ትኽእል ኢኻ፣ ክትጎይ ትኽእል ኢኻ፣ ብዙሕ ነገር ኣክቲቪቲ ክትገብር ኣለካ። ፍረ መንፈስ ቅዱስ ክረኣየካ። ብሓቂ ዓቃል ዲኻ? ብሓቂ ፈቃር ዲኻ? ብሓቂ ምሕረተኛ ዲኻ? ብሓቂ ለዋህ ዲኻ? ብሓቂ ይቕረ ትብል ዲኻ? ብሓቂ ርእስኻ ትገትእ ዲኻ? እንተ ተኪዮምኻስ ዘራፍ ዲኻ ትብል? ኣይትተኪኑ ዲኻ ትብል? ስለዚ ርእሱ ዝገትእ፣ እዚ ኩሉ ፍረ መንፈስ ቅዱስ ዘለዎ እዚ ብሓቂ ምስ ጎይታ የሱስ ክርስቶስ ፍሪኡ ይርኣዮ። ሰብ እኮ ብፍሪኡ ኢኻ ተለልዮ። ብሓቂ ናይ ክርስቶስ ምዃንናስ ብፍሬና ኢና ነለሊ። ስጋውያን ኣለዉ፣ መንፈሳውያን ኣለዉ። ብስጋ ዝመላለሱ ኣለዉ፣ ብመንፈስ ዝመላለሱ ኣለዉ። ስለዚ ውሉድ ኣምላኽ ብመንፈስ ኣምላኽ እዮም ዝምርሑ ኢልና ቃል እግዚኣብሔር። ስለዚ ስጋና እናገዛእና፣ ስጋና ሓንሳብ ክወፅእ ክእል እዩ፣ ከሸግር እዩ፣ እናገዛእና፣ እናሳቐናዮ። ጳውሎስ እንታይ ይብል? ኣነስ ንኻልኦት እናረብሐኩ፣ ንኻልኦት እናገልገልኩ ድርቡይ ከይከውን ንርእሰይ እንታይ ይገብሮ ኣለኹ? የሰቅያን የግዝኣን። ንኻልኦት ክትረብሕ ትኽእል ኢኻ። ንኻልኦት ክትጠቅም ትኽእል ኢኻ። ጎይታ ካብ ኣገልግሎትና ንላዕሊ ህይወትና ይደሊ ኣሕዋተይ። እቲ ቀዳማይ ህይወትና እዩ። ንኻልኦት ረቢሕካ ንነብስኻ ተዘይረብሕካ እንታይ ዋጋ ኣለዎ? ንኻልኦት ቃል ኣካፊልካ ህይወት ተዘይነበርካሉስ እንታይ ዋጋ ኣለዎ? ኣምላኽ ጎይታ እኳ ዝደሊ እቲ ህይወት እዩ ዝደሊ። ትዝክርዎ ዲኹም? ማርታን ማርያምን ክልቲኦም ዶ ብሓንሳእ ዘይነበሩ? ማርታ እንታይ ተገብር ነይራ? ላዕልን ታሕትን ተገልግል ዶ ኣይነበረትን? ጽቡቕ እዩ ምግልጋል። ምግልጋል ይኹንኖ ማለት ኣይኮነን። ግን ማርያም ግን ካብኣ ዘይውሰድ እንታይ መሪጻ? ግደ መሪጻ። ኮፍ ኢላ ኣብ ትሕቲ ዱካ፣ ኣብ ትሕቲ ጎይታ የሱስ ክርስቶስ ኮይና ቃል ትሰምዕ ነይራ። ትቕረጽ ነይራ፣ ትበልዕ ነይራ፣ ትምገብ ነይራ። እግዚኣብሔር ኣምላኽ ተመስገን። ስለዚ እቲ ዝሓሸ ነገር ኣሕዋተይ፣ ናትና እምበኣር ምግልጋልና ጽቡቕ እዩ። ክነገልግል እውን ጎይታ ጸዊዕና እዩ። ግን እቲ ቀዳመይቲ ንጎይታ ነቐድሞ፣ ህይወትና ደልዩ ጎይታ። ክርስቶስ ክርስቶስ ዶ ንጭንው ኣለና ኣሕዋተይ? መኣዛና ጥዑም ናይ ሽቶ ናይ ጎይታ እዩ። ኣብ ንኣትውሲ ሰላም ንዓኻትኩም ይኹን ክንብሎም ከለናሲ ህይወትና ዶ ይማርኹ እዮም? ዋላሲ ገዛ ኢና ቀይርና? ድሕሪ ከምቲ ኣብቲ እቶም ዓለማውያን ዝገብርዎ ዘለዉ እንተጌርናሲ ንሽሙ ኢና ገዛ ኢና ቀይርና። ስለዚ ኣሕዋተይ ንክርስቶስ ክንመስል ጎይታ ጸዊዕና። ስለዚ ብሓቂ ዋጋ የኽፍል እዩ። ርእስና ክንቀርጽ ከም ዘለና፣ መስቀል ክንሽከም ከም ዘለና፣ ዘለና ኩሉ ክንሓድጎ ኣለና፣ ክንቀብጽ ኣለና። እቲ ዘሸግረና ኩሉ፣ እቲ ዘሕዘና ዘበለ ድማ ክንራኸብ ጎይታ ይደሊ። ምኽንያቱ ጎይታ ነኹ ይጸውዕና። ከምዛ ዓንደዮ ጳውሎስ ደጊም ኣነ ኣይኮንኩን ዝነብር ዘለኹ፣ እቲ ኣብ ውሽጠይ ዘሎ ክርስቶስ እዩ ዝነብር ዘሎ። ስለዚ እግዚኣብሔር ይመስገን ንጎይታ ጨካን ንየሱስ ምንበር ኣሕዋተይ፣ ንሓጢኣት ፎእ እናበልና ንጎይታ ኣነ ቅዱስ እየ ተቐደሱ፣ ተፈለዩ፣ ውጹ፣ ኣወዳተይን ኣዋልደይ ክትኮኑ ኢኹም ኢልና ኣሎ። ኣወዳቱን ኣዋልዱን ኢና። ናቱ እዩ፣ ሓሪና እዩ፣ መሪጽና እዩ፣ ጸዊዕና እዩ። እግዚኣብሔር ይመስገን። ካህናቱ ገይርና እዩ። ንዕርቂ ከዓ ጸዊዕና እዩ። ካባይ ኣብ ዘለና ንዕርቂ ተጸዋዕና ኢና። እግዚኣብሔር ይመስገን። ነዛ ከተማ እዚኣ ጨው ክንከውን፣ ነዛ ከተማ እዚኣ ብርሃን ክንከውን ጎይታ ጸዊዕና። እግዚኣብሔር ነቲ ተጸዋዕናሉ ብቑዓት ኮይንና ክንመላለስ እግዚኣብሔር ይመስገን። ምኽንያቱ ሸለል ዝብል ርጉም ይኹን እዩ ዝብለና። ስለዚ ክቡር ነገር ጽዋዕ፣ ብክቡር ነገር ኢና ተጸዊዕና። ብስጋ ጽዋዕ ኢና ተጸዊዕና። ብናይ ላዕሊ ጽዋዕ ኢና ተጸዊዕና። እግዚኣብሔር ይመስገን። ብቅዱስ ጽዋዕ ኢና ተጸዊዕና። እግዚኣብሔር ይመስገን። ስለዚ ጎይታ ገና ከምቲ ኤርምያስ ኣብ ማህፀን ኣዴኻ ጸዋዕኩኻ፣ መረጽኩኻ፣ ፈለጥኩኻ ዝብሎ ጎይታ። ስለዚ ነቲ ተጸዋዕናሉ ንንበር። ነቲ ደሙ ዘፍሰሰልና ንንበር። እግዚኣብሔር ንወስን፣ ንቆርብ። ጳውሎስ እንታይ ኢሉ? እግዚኣብሔር እንዳወዳእከ እግዚኣብሔር ይመስገን። ጳውሎስ ዝበሎ ንጢሞቴዎስ ቀዳማይ ጢሞቴዎስ ቀዳማይ ጢሞቴዎስ 4 ካብ 14፣ እወ፣ ካብ 12 ዋላ ክንብል። ነቶም ኣመንቲ ኢልዎም ብቃል፣ በካይዳ፣ ብፍቕሪ፣ ብእምነት፣ ብንጽህና ኣርኣያ ኩኖም እምበር ነዛ ንእስነትካ ሓደ እኳ ኣይንዓቃ። ኣነ ክሳብ ዝመጽእ ናብ ምንባብን ምምዓድን ምምሃርን ኣቕልብ። ነቲ ብትንቢት ምንባር ኢድ ሽማግለታት እተዋህበካ ኣባኻ ዘሎ ውህበት ጸጋ ዕሽሽ ኣይትበሎ። እዚ ኣጸቢቕካ ሕሰብ፣ እናወሰካ ትኸይድ ከም ዘለኻ ኸኣ ኣብ ኩሉ ምእንቲ ክግለጽ ነዚ ነገር እዚ ብምሉእ ርእስኻ ወፊ። ንርእስኻን ንትምህርትኻን ተጠንቀቕ፣ በዚ ነገር ድማ ጽናዕ። እዚ እንተገበርካሲ ንርእስኻን ነቶም ዝሰምዑኻ ድማ ክትድሕን። ኣሕዋተይ፣ መጀመርያ እንታይ ኢልዎ? ኣርኣያ ኩኑ ኢልዎ። መጀመርያ ዝመሃሮስ ኣርኣያ። ብምንታይ ኣርኣያ? ነቶም ኣመንቲሲ ኣርኣያ ኩኖም ኢልዎ። ፎርቢል ኩኖም ኢልዎ። እንታይ? በካይዳኻ፣ ኣካይዳኻ። ክትኣቱ ትወጽእ ኩሉ ግዜ ይዕዘበካ እዩ ሰብ። በካይዳኻ ኢልዎ። ብፍቕሪ ክልተ። ሳልሰይቲ ብእምነት፣ ብንጽህና፣ ብቅድስና ማለት እዩ። ኣርኣያ ኩኖም እምበር ነታ ንእስነትካ ሓደ እኳ ኣይንዓቃ ኢልዎ። እንደገና እንታይ ኢልዎ? ምዕደሎ። ኣነ ክሳብ ዝመጽእ ድማ ናብ ምንባብን ምምዓድን ምምሃርን ድማ ኣቕልብ። ነቲ ብትንቢት ምንባር ኢድ ሽማግሌታት እተዋህበካ ኣባኻ ዘሎ ጸጋ ውህበት ድማ ጸጋ ዕሽሽ ኣይትበሎ። ድሓር እዚ ኣጸቢቕካ ሕሰብ፣ እናወሰካ ትኸይድ ከም ዘለኻ ኸዓ ኩሉ ምእንቲ ክግለጽሲ ነዚ ነገርሲ እንታይ ግበሮ? ብምሉእ ርእስኻ እንታይ ግበር? ወፊ ግበር፣ ሳብሚት ግበር። ኩለንትናኻሲ ንዕላማኻ ንበር፣ ንዕላማኻ ጨካን ኩን። ናብቲ ዲስቲኒኻ ኪድ። ኣብ መጨረሻ ግን ንርእስኻን ንትምህርትኻን እንታይ ግበር? ተጠንቀቕ። ቴክ ኬር፣ ቢ ኬርፉል፣ ቴክ ኬር በሉ። ምኽንያቱ እቲ ትምህርቲ ሒዝካዮ ዘለኻ ተጠንቀቕ። ኣብ ካልእ ትምህርቲ ሃተውተው ከይትብል። በዚ ነገር እዚ እንታይ ግበር? ጽናዕ። ምጽናዕ። እዚ እንታይ ገበርካ እዩ ዝውሰዶ? ንርእስኻ፣ ቀዳማይ ንርእስኻ ኢኻ። ካልኣይ ከ ነቶም ዝሰምዑኻ። ኣሕዋተይ፣ መጀመርያ ሰብ ንርእሱ እዩ ዝኸውን። ሰብ ንሰብ ዝኾነ ንኻልኦት ይኸውን። ንርእሱ ዘይኮነ ንኻልኦት ክኾን ኣይክእልን ኣሕዋተይ። ሰብ ሰላም ዘይብሉሲ ንኻልኦት ሰላም ከምጽእ ኣይክእልን። ንርእሱ ዝተሃወኸ፣ ንርእሱ ዝተረበሸ፣ ንርእሱ ዝተጨነቐ ሰብ ከይዱ ሰላም ከምጽእ ኣይክእልን። መጀመርያ ንርእስኻ ይትካል። ንርእስኻ ምስ ሰርሓካ፣ ንርእስኻ ምስ ኣዕረይካ፣ ንርእስኻ ምስ ኣጽናዕካ፣ ካብኡ ሓሊፍካ ድማ ንኻልኦት ፍረ ትፈሪ ማለት እዩ። ፍረታት፣ ፍረ ትህቡ ማለት እዩ እግዚኣብሔር ይመስገን። ስለዚ ኣምላኽ ይባረክ። ኣብ ጎይታ ተጸኒዕና ኣሕዋተይ፣ ካብ ንዓና ሓሊፍና ነዛ ከተማ እዚኣ ክንከውን፣ ፍረና ነባሪ ክኸውን፣ ፍረና ክበዝሕ፣ ፍረና ኣብ ኩሉ ክኸይድ እዩ እግዚኣብሔር ይመስገን። ስለዚ እታ ምንጪ እታ እንታይ እያ? ጎይታ እንታይ ኢሉ? ብዘይ ብኣይሲ ሓንቲ ነገር ኣይትገብሩን ኢኹም። እታ ቀንዲ ብዘይ ብኣይ፣ ብርእስናስ ክንገብር ኣይንኽእልን ኢና። ብጉልበትና፣ ብናትና ታክቲክ፣ ብናትና ትምህርቲ ሓንቲ ነገር ክንገብር ኣይንኽእልን። ንጎይታ ተሒዝና ግን ክንረክብ ኢና። ኣብታ ዮሃንስ 15፣ እቲ ወይኒ ኣነ እየ፣ ጨንፈር ድማ ንስኻትኩም። እቲ ጨንፈር ብገዛእ ርእሱ ዝኾነ ሓንቲ ክገብር ኣይክእልን እዩ። ምስቲ ወይኒ ጉንዲ ተጠቢቑ ግን እንታይ ክኸውን እዩ? ፍረ የምጽእ። ስለዚ ምስ የሱስ ምጥባቕ ፍረ ክነፍሪ ኢና። ብርእስና ክነፍሪ ኣይንኽእልን። ስለዚ ናብኡ ንጣበቕ፣ ምስኡ ሕብረት ንግበር። በዚ ራእይ ብጸሎት ሕብረት ንግበር፣ ፍረ ድማ ክንፈሪ ኢና። ንርእስና ኮይና ንኻልኦት ክንከውን ኢና። ስለዚ እግዚኣብሔር ይባርኩም። ስለዚ ንክርስቶስ ምምሳል፣ ነቲ ተጸዋዕናሉ፣ ንሱ ጸዊዕና፣ ንሱ ደሙ ኣፍሲስልና፣ ንሱ ዋጋ ከፊሉልና። ከምቲ ጳውሎስ ኣነ ኣይኮንኩን ዝነብር ዘለኹ በሎ፣ ንሕና ኣይኮንናን እቲ ኣብ ውሽጥና ዘሎ ክርስቶስ፣ ክርስቶስ ንዕኡ ክንነብር ጎይታ ይደግፈና። ጎይታ ጸጉኡ የብዝሓልና። ጎይታ ይደግፈና። ከም በዓል ጳውሎስ ጉያይ ወዲኤ እምነተይ ሓልየ ዝበሉ፣ ንሕና ድማ ኣብዛ ዓለም እዚኣ ከለና እታ ተወሰነ ግዜና እዚ ንእግዚኣብሔር ኣኽቢርና፣ ዕዮ ኣምላኽ ሰሪሕና፣ ጎይታ ብኣና ባህ ኢሉ፣ ጎይታ ብኣና ተሓጒሱ ክንሓልፍ እግዚኣብሔር ይርዳእና። እግዚኣብሔር ጸጋ ይብዝሓልና። ማቱሳላ 900 ገለ ገይሩ፣ ግን ዋላ ሓንቲ ዝገበሮ ተመርዓዊ ወለደ ወላ ሓንቲ። ሄኖክ ፍቃድ እግዚኣብሔር ፈትዩ። ሄኖክ ግን ኣብ ቅድሚ እግዚኣብሔር ተመላለሰ፣ እግዚኣብሔር ግን ወሰዶ። ስለዚ እግዚኣብሔር ይመስገን፣ እቲ ኣምላኽ ዝሃበና ዕድመ ንዕኡ ንጠቅመሉ፣ ንዕኡ ነገልግለሉ፣ ንዕኡ ነሐጉሶ፣ ንዕኡ ንኹን ህይወትና ንኻልኦት በረኸት ክንኮን ምስኡ ንጣበቕ። እግዚኣብሔር ይመስገን። ሃሌሉያ።